በስመ ስላሴ በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ። ስንክሳር ዘወርሃ ጥቅምቲ ዕለት 4 ናይ ዕለቱ ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለወን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲት ኣምላኽ ልሳን ኩነኒ ቅዱስ ሚካኤል ገብርኤል ብየማነ ብጸጋመ ይቆምለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 4 ጥቅምቲ እንኳዕ ናብ ቅዱሳን ነገስታት አብርሃ ወአጽብሃ ከምኡውን ናብ ቅዱስ ሃናንያ ሃዋርያ ንዓመታዊ ናይ ዕረፍቲ በዓል ኣብጽሐና አሜን። ቅዱሳን አብርሃ ወአጽብሃ እዞም ነገስታት ሞገስናን ብርሃናን እዮም እሞ ደስ እንዳበለና ንፈትዎምን ነኽብሮምን። ስላሴ መሪጸሞም ሎሚ ንዘለናዮ ህይወት መሰረት ገዲፎም ሓሊፎም እዮም። እዞም ክልተ ቅዱሳን ነገስታት መንታ ክኾኑ ከለዉ ወለዶም ንጉስ ታዜር ኣይዛና ሰይፈ ኣርእድን ንግስቲ ኣህየዋ ወይ ከዓ ሶፍያ ይበሃሉ። ንጉስን በዓልቲ ቤቱ ቆልዓ ብዘይምህላዎም ናብ እግዚአብሔር ለመኑ። ፈጣሪ ድማ ብናይ ቅዱስ ሚካኤል ኣብ ሳርነት ክልተ ቆልዑ ዕንቁ ኣረከቦም። ንግስቲ ኣህየዋ ወይ ከዓ ሶፍያ ድማ መጋቢት ዕለት 29 ኣብ 311 ዓመተ ምህረት ጸኒሳ ታሕሳስ ዕለት 29 ኣብ 312 ዓመተ ምህረት ንኽልቲኦም ቅዱሳን ወለደቶም። ኣምላክ ንዕቀተይ ኣርሓቐለይ ክትብል ድማ ኣዝጎዋጉ በለቶም ኣዝጉዋጉ በለቶም። እዞም ክልተ ፍረ ኣብቲ ወቕቲ ሊቀ ካህናት ካብ ዝነበረ እንበረም ኦሪት ተጠቒሞም ተምሃሩ። ካብ እግዚአብሔር ዝተውሃቡ እዮም እሞ ኣብ 12 ዓመቶም ናብ ቤት መቕደስ ኣተዉ። ቁሩብ ጸኒሑ ግን ኣቦኦም ታዜር ስለ ዝዓረፈ ህዝቢ ክልቲኦም ቅዱሳን ንገሱልና በልዎም። ንሶም ድማ ንሕና ናይ ፈጣሪ ኣገልግልቲ ኢና እሞ ኣይንኽእልን ብምባሎም ንዝተወሰነ ግዜ ኣዲኦም ኣመሓደረት። ድሕሪኡ ግን ቅዱስ ሚካኤል ንሊቀ ካህናት እንበረም ናይ ፈጣሪ ፍቓዱ ስለ ዝኾነ ኣይትሕዘኑ፣ ንኽልቴኹም ኣብ ሓደ ዙፋን ንገሱ፣ ዓብይ ጸጋ ነዚ ሃገር ክኸውን እዩ በሎም እሞ ሊቀ ካህናት እንበረም ድማ ዝተኣዘዞ ተዛሪቡ ኣብ 19 ዓመቶም ንኽልቲኦም ኣብ ልዕሊ ሓደ ዙፋን ነገስተ ኢትዮጵያ ክብል ኣቐሚጡ ቀብኦም። ስሞም ድማ ኢዛና ሳይዛና በሎም። እዞም ቅዱሳን ምስ ነገሱ ዝቐደመ ስራሖም ዝቐንዐት ሃይማኖት ምድላይ ኮነ። ናይቲ ወቕቲ ፍሬምናጦስ ድሕሪኡ ኣቡነ ሰላማ ዝተባሃሉ ኣብ ውሽጢ ቤተ መንግስቲ ናይ ቀረባ ኣመኻሪ ስለ ዝነበረ ጸዊዖም ኣዘራረብዎ። ኣንታ ሓውና ክርስቶስ ክውለድ እዩ ተባሂሉ ዝተቖፅረ ሱባኤ እኮ ሓሊፉ እዩ፣ ንምንታይ ደኣ ዘይመጸ? እቲ ሓቀኛ ምስጢር ንገረና በልዎ። ንሱ ድማ ኣትቶ ኣመስጢሩ ቅድሚ 300 ዓመታት ኣምላኽ ሰብ ከም ዝኾነን ዓለም እውን ከም ዘድሓነን መሃሮም። ኣጥምቐና እንተበልዎ ኣይክእልን በሎም። ንሶም ምስ ብዙሕ ውህበታት ናብ ግብፂ ይለኣኽዎ። ቅዱስ ኣስናቴዎስ ድማ ንፍሬምናጦስ ኣቡነ ሰላማ ኢሉ ምስ ብዙሕ መጻሕፍቲ ለኣኾ። ኣብ መጀመርታ ኢዛንያን ሳይዛናን ተጠመቑ። ስሞም ድማ አብርሃ ወአጽብሃ ተባሃሉ። ቀጺሎም ድማ ሰራዊቱን ህዝቡን ተጠመቑ። ሃገርና ድማ ብምኽንያት እዞም ቅዱሳን ካብ ጸልማት ናብ ብርሃን መጸት፣ ናይ ክርስትና ደሴት ኮነት። ሃገር እግዚአብሔርነታ ድማ ኣጽንዐት። እዞም ቅዱሳን ድሕሪኡ ብሞገስ ክርስትና ምእንቲ ከስፋሕፍሑ ደኸሙ። ልዕሊ 154 ኣብያተ ክርስቲያናት ካሃንጹ ከለዉ መብዛሕቲኡ ዝተፈላለየ ነበረ። ብፍላይ ድማ ኣብ ከተማ ኣክሱም ዝሃነጽዋ 12 ቤተ መቕደስ ዝነበራ ናይ ጽዮን ቤተ ክርስቲያን ክትሪኣ ተናፍቕ እያ። እዛ ቤተ ክርስቲያን ኣብ 10ይ ክፍለ ዘመን
የዲት ጉዲት ብእሳት አውዲማታ እያ መሰረቱ ግን ክሳብ ሎሚ ኣሎ። ቅዱሳን አብርሃ ወአጽብሃ ግን ክርስትና ንምስፍሕፋሕን መንግስቲ ንምጽናዕን ክብሉ ካብ አክሱም ብተወሳኺ ኣብ ሽዋ እውን ዙፋን ዘርግሑ ንብዙሕ ዓመታት ድማ ኣምላኽ ብዝፈቐዶ መገዲ ክሳብ የመን ገዝኡ ክርስትና እውን ኣስፋሕፍሑ። ቅዱስ አብርሃ ካብ ዝውለድ ኣብ 52 ዓመቱ ኣብ 364 ዓመተ ምህረት ጥቅምቲ 4 ክዓርፍ ከሎ ሓው ድማ ን15 ዓመታት ንበይኑ ኣመሓደረ። ኣብ 379 ድማ ብተመሳሳሊ ጥቅምቲ 4 ቅዱስ አጽብሃ ካብ ዝውለድ ኣብ 67 ዓመቱ ብክብሪ ዓረፈ። ካብ ልዕሊ ናይ ክልቲኦም መቃብር ድማ ን30 መዓልቲ ናይ ብርሃን ምሰሶ ዓምዲ ተተኺሉ ተረኣየ። ጎይታና ድማ ብዘይሕሰቃሉ ስምኩም ዝጸውዐ በዓልኩም ዝገበረ ክምሕረልኩም እየ ኢሉ ክብል ቃል ኪዳን ኣተወሎም። በረኸቶም ረድኤቶም ናይ ቅዱሳን አብርሃ ወአጽብሃ ወይ ናይ ሳይዛንያ አዛንያ ወአይሳ ሳይዛንያ በረኸቶም ምስ ኩላትና ይሕደር አሜን። ከምኡውን ቅዱስ ሃናንያ ሐዋርያ ሃናንያ ቁጽሩ ካብ 72 ኣርድእቲ ክኸውን ከሎ ኣብ መጽሓፍ ቅዱስ ስሞም ተመዝጊቡ ካብ ዝተቐመጠልና ካብቶም ውሑዳት ኢና ዋና ካብቶም ውሑዳት እቲ ዋና እዩ። ካብ ነገደ እስራኤል ተወሊዱ ብሕጊ ኦሪት ዓብዩ ካብ ናይ ግብዝና ዕድሜኡ ቁሩብ ሕልፍ ምስ በለ ጎይታና ወንጌል ምምሃር ስለ ዝጀመረ ጸውዖ። ብሰናይ ፍቃድ ስለ ዝተኸተሎ ድማ ምስ 72 ኣርድእቲ ደመሮ። ን3 ዓመታት ኣብ ትሕቲ እግሪ ጎይታ ተማሂሩ ቅድሚ ዕለተ ስቕለት ሃብተ ፈውሲ እውን ተዋሂብዎ ነበረ። ምክንያቱ ቅዱስ ሉቃስ ከም ዝጸሓፈልና 72 ኣርድእቲ ጎይታና ኣጋንንቲ ብስምካ ተገዝኡልና ምባሎም ኣቐሚጥልና ኣሎ። ሉቃስ ምዕራፍ 10 ፍቕዲ 17። ቅዱስ ሃናንያ ኣብ በዓለ ዕርገት ተባሪኹ ኣብ መበል 50 መዓልቲ ድማ መንፈስ ቅዱስ ተቐቢሉ ንስብከተ ወንጌል ወፀ። ኣብ ዝምህረሉ ግዜ ናይ ሶርያ ኣብ ደማስቆ ማእከል ገይሩ ነበረ። ድሓር ድማ ኣቦታት ሐዋርያ ናይዛ ከተማ ናይ መጀመርታ ጳጳስ ገይሮም ሸምዎ። ጎይታ ድማ ምስ ዓረገ ኣብ 8 ዓመት ንክርስትና ዘሳቀ ዝነበረ ሳውል ቅዱስ ጳውሎስ ናብ ደማስቆስ ተጓዓዘ። ክርስቲያን ብፍላይ ንቅዱስ ሃናንያ ንምእሳር እዩ። ሳውል ንእግዚአብሔር ምሩፅ ኣቕሓ ምእንቲ ክኸውን መብረቕ ንዓይኑ ኣጥፍኦ። ሽዑ ድማ ጎይታና ንሳውል ናብ ሃናንያ ምእንቲ ክኸይድ ነገሮ። ድሕሪ 3 መዓልቲ ጎይታና ንሃናንያ ተገሊጹ ተዛረቦ። ሳውል ወይ ከዓ ጳውሎስ ናብ ሃናንያ ዝበጽሐ ብመራሒ እዩ ዝነበረ። ክልቲኦም ምስ ተራኸቡ ቅዱስ ሃናንያ ንሳውል መሃሮ፣ ፈወሶ፣ ኣጥመቆ፣ ሰናይ መንገዲ ድማ መርሖ። በዚ ምክንያት እዚ ቅዱስ ሐዋርያ ናይ ቅዱስ ጳውሎስ ናይ ንስሓ ኣቦኡ ይበሃል። ሐዋርያ ምዕራፍ 9 ካብ ፍቕዲ 1 ክሳብ 19 ክነንብብ ንኽእል ማለት እዩ። ድሕሪኡ ቅዱስ ሃናንያ ንብዙሕ ዓመታት ኣብ ዝተፈላለየ ናይ ዓለም ክፍልታት ወንጌል መሃረ፣ መከራ እውን ተቐበለ። ኣብ መጨረሽታ ድማ በዛ መዓልቲ ክፉኣት ሰባት ድሕሪ ብዙሕ ቃይ ብእምኒ ቀጥቂጦም ቀተልዎ። በረኸቶም ይሕደረና ኣሜን። ኣቡነ በርተሌሜዎስ ዘሽዋ ከምኡውን እዞም ጻድቅ ኣቦና ካብ ውሽጢ ደቂ ኣቡነ ተክለ ሃይማኖት ሓደ ክኾኑ ከለዉ ዘመንከስዎምን ዝሸመዎምን ድማ ባዕሎም እዮም። ናይ ቆባዕ ወይ ከዓ ናይ ቆቢዕ ናይ ጠጠር ናይ ኮረም ኤጲስቆጶስ ኮይኖም ተሸይሞም ብብዙሕ ድኻም ኣገልጊሎም እዮም። እዞም ጻድቅ ኣብ ደብረ ሊባኖስ ዝዓጥንሉ ተረኣዮም። ኣብ ወርሒ ጳጉሚ ነበረ። ኣብ ውሽጢ ወሎ ላስታ ዘላ ጥንታዊትን በዓል ታሪኽን ደብረ ዘመዶን ዝመስረትዋ እዞም ዓብይ ኣቦና እዮም። ወንጌላዊ ቅዱስ ሉቃስ ዘሰኣላ ናይ እመቤትና ስእሊ ቅድስት ድንግል ማርያም ድማ ኩሉ ግዜ ሰዓታትን ማህሌትን ኣብ ዘይጓደለላ ኣብዛ ውሽጢ ጥንታዊት ገዳም ትርከብ። ብዙሕ በርካታ ቅርስታት እውን ይርከብ። ኣብቲ ኣከባቢ ወላሓንቲ ሓለውቲ ኮይኖም ዝሕልዋ በርካታ ናይ ዱር ኣራዊት ይርከቡ። እዞም ጻድቅ ብዓብይ መንፈሳዊ ተጋድሎ ኣገልጊሎም ብሰላም ዓረፉ። ናይ ጻድቅ ናይ ኣቡነ በርተሌሜዎስ
ረድኤት በረኸቶም ይሕደረና ብጸሎቶም ይምሓረና አሜን። ከምኡውን ሰማዕት ቅዱስ ባኮስን ቅዱስ ሰርጊስን መሓዝኡ ቅዱስ ባኮስን ኣብ ውሽጢ ግዝኣት ንጉስ መክስሚያኖስ 284 ክሳብ 305 ናይ ሓይሊ ጾር ላዕለዋይ በዓል ስልጣናት ነበሩ። ንጉስ ክሓደ እዩ ነይሩ እሞ እዞም ክልተ ቅዱሳን ብጎይታና ዝኣምኑ ክርስቲያን ምዃኖም ግን ኣይፈለጠን ነበረ። እምነት ናይቲ ንጉስ ዝኽተሉ ኩፋኣት ከይዶም ንንጉስ መክስሚያኖስ ዝሸምካዮም ንሰርጊስን ንባኮስን ብናትካ ኣማልኽቲ ዘይኣምኑ እዮም ኢሎም ነገርዎ። እዞም ክልተ ቅዱሳን ድማ ክርስቲያን ብምዃኖም ተወንጅሎም ኣብ ቅድሚ ንጉስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም ንሳቶም ድማ ንሕናስ ንሰማይን ምድርን ዝፈጠረ ንሓቀኛ ኣምላኽ ኢና እነምልኽ ንናትካ ዝረኸሱ ጣዖታት ኣይንግዘአና በልዎ። ንጉስ ድማ ንትእዛዙ ከም ዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብይ ስቃይ ኣወረደሎም። ሰብነቶምን ክሳዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፈ ኣዘሮም። ንጽባሒቱ ድማ ንኣማልኽቱ መታን ክሰግዱ ደጊሙ ኣዘዞም። ንሳቶም ግን ፈጺሞም ኣይተቐበልዎን። ድሕሪ እዚ ኣሰቃዩ ክቐትሎም ናብ ምብራቃዊ ናብ ናይ ሶርያ ገዛኢ ናብ አንጢያኮስ ለኣኾም። ንጉስ አንጢያኮስ መጀመርታ ነቲ ስልጣን ዝረኸቦ በዞም ክልተ ቅዱሳን ስለ ዝነበረ ሕጂ ብምስዳድ ናብኡ ኣብ ዝመፁ ግዜ ኦ ረዳእተይ ዝኾንኩም ኣቦታተይ ኣነስ ኣብ ልዕሌኹም ሓንቲ ክፉእ ነገር ክገብር ኣይደልን እየ። ነገር ግን ንናይ ንጉስ ትእዛዝ ብምቕባል ንምንታይ ብሂወት ኣይትነብሩን? ንትእዛዙኸ ስለምንታይ ትተሓላልፉ ዘይትቕበልዎ በሎም። ቅዱሳን ዝኾኑ ሰርጊስን ዓርኩ ባኮስን ድማ ንዓና ሂወትና ክርስቶስ እዩ፣ ስለ ስሙ ኢልና ወላ እንተሞትና መትረፊ መንገድና እዩ በልዎ። ኣብታ ግዜ ድማ ንጉስ አንጢያኮስ ሓሪቑ ንቅዱስ ሰርጊስ ኣሰሮ። ንጉስ ባኮስ ግን ጽኑዕ መህረምቲ ምስ ኣህረሞ ኣብ ክሳዱ ከቢድ እምኒ አንጠልጢሉ ኣብ ውሽጢ ሩባ ኤፍራጥስ ደርበዮ። እዚ ሰማዕት ኣቦና ድማ ንቅድስቲ ነፍሱ ንእግዚአብሔር ኣሕሊፉ ሃበ። እግዚአብሔር ንናይ ቅዱስ ባኮስ ስግኡ ሓልዩ ናብ ወደብ ኣብጽሖ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነበሩ ማማን ባባን ዝበሃሉ ክልተ ባህታውያን ነበሩ እሞ እግዚአብሔር ንመልኣኹ ናብኣቶም ልኢኹ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባህታውያን ማማን ባባን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ተዃልን ለይትን መዓልትን እናሓለውዎ ረኸብዎም። እዞም ኣራዊትን እንስሳታትን ብዘይካ ስጋ ሰብ ካልእ ዘይምገቡ ክኾኑ ከለዉ፣ ነገር ግን ናይ ቅዱስ ባኮስ ስጋ ሓደ መዓልትን ለይትን ዝኣክል ክሕልዎ ጸንሑ። እቶም ባህታውያን ድማ ንናይ ቅዱስ ባኮስ ስጋ ወሲዶም ብዓብይ ክብሪ ኣብ በዓቶም ኣቐሚጦም ቀበርዎ። ናይዚ ሰማዕት ናይ ቅዱስ ባኮስ ረድኤት በረኸቱ ይሕደረና ብጸለቱ ይምሓረና ኣሜን። ኣምላከ ኣብርሃ ወአጽብሃ ድኻ ተበዲሉ ፍርዲ ተጓዲሉ ዝብል ዳኛ ሃይማኖቱ ዘቐንዐ መራሒ ድማ የምጽኣልና። ናይ ቅዱሳን ክብሪ ኣብ ልዕልና ይግበረልና ኣሜን። ጥቅምቲ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ነገስታት ኣብርሃ ወአጽብሃ፣ ቅዱስ ሃናንያ ሃዋርያ ካብ 72 ኣርድእቲ፣ ቅዱስ በርተሌሜዎስ ሃዋርያ፣ ቅዱስ ባኮስ ሰማዕት፣ ቅዱሳን ባባን ማማን፣ ቅዱስ ዮሐንስ ህጹው። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ፣ ቅዱስ እንድርያስ ሃዋርያ፣ ቅድስቲ ሶፍያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት ኣሜን። እምበኣርከስ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታት ስለ ኩሎም መኳንንትን ልማኖ ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚአብሔር መድሓኒና ጽቡቕን ቅቡልን እዩ ይብል ቀዳማይ ጢሞቴዎስ ምዕራፍ 2 ካብ ፍቕዲ 1 ክሳብ 4።
አሜን። በረኻቶም ይሕደረና ናይ ኩሎም ቅዱሳን ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ስለ ኩሉ ነገር እግዚአብሔር መስገን ዘውደቅኮ ዘንጠብኮ ድማ በአፈ ቅዱሳን ትጓን መላእክት ይተአረመለይ። አሜን። ወስብሐት ለእግዚአብሔር አሜን። ይቅሬታ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስረለነ ኃጣውኢነ ተማኅፀነ ብኪ ተማኅፀነ በክዳንኪ ተማኅፀነ በክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ለይኩን